ሃሌሉያ፣ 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 ሃሌሉያ። እስቲ ንጸሊ በዛ ሰዓት እውን እግዚኣብሔር እሙን ስለ ዝኾነ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ ንበሎ እስቲ። ተመስገን፣ ተመስገን፣ ተመስገን። ልዑል እግዚኣብሔር ስምካ ይባረኽ ንበሎ። ናይዛ መዓልቲ ሰብ ድገበረና ንሱ እዩ። ሃሌሉያ። ነዛ ዕድል፣ ነዛ ሰዓት፣ ነዛ ግዜ ዝሃበና ንሱ እዩ። ሃሌሉያ፣ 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 ሃሌሉያ። ተመስገን ናይ ዘለኣለም ኣምላኽ። ክብሪ ይግብኣካ፣ ክብሪ ይግብኣካ፣ ክብሪ ይግብኣካ። ብነገር ኩሉ እትምስገን ኣምላኽ ኢኻ ዘለኻና። ብስራሕካ ኩሉ ጻድቕ ኢኻ። ብኣሰራርዓኻ እንስኻ፣ ሃሌሉያ፣ ዝመስለካ የለን። ሃሌሉያ፣ ሃሌሉያ፣ ሃሌሉያ። ክብሪ፣ ክብሪ፣ ክብሪ ነቲ ኣብ ስምካ ይኹን። ኣምላኽ ነመስግነካ ኣለና። ስለዛ መዓልቲ ተመስገን፣ ስለዚ ግዜ ተመስገን። በዛ መዓልቲ እውን እግዚኣብሔር ሆይ ካብቲ ዘዳለኻልና መኣዲ እግዚኣብሔር ናይ ዘላለም ኣምላኽ ንነፍሲ ወከፍና ስለ ትዛረበና፣ ብቓልካ ጌርካ እውን እግዚኣብሔር ሆይ ናባኻ ስለ ተቐርበና፣ ስለ ትመኽረና፣ ስለ ትግስጸና፣ ስለ ተርእየና፣ ስለ ትመርሃና በኢየሱስ ክርስቶስ ስም ነመስግነካ ኣለና። ቃልካ ህያው እዩ እሞ፣ ቃልካ እግዚኣብሔር ናይ ዘላለም ኣምላኽ ካብ ክልተ ኣፉ ሰይፍ ዝበልህ እዩ እሞ፣ በዛ ሰዓት እግዚኣብሔር ሆይ ብዘይ ምንም ምኽልካል ኣብ ውሽጥና ክዓዪ ንጽሊ ኣለና። ስለ ትገብሮ እውን ነመስግነካ ኣለና። ብጎይታ ብኢየሱስ ክርስቶስ ሽም ንጽሊ። ኣሜን። ከመይ ቀኒና? ከመይ ቀኒና? ክብሪ ንእግዚኣብሔር ኣምላኽና ይኹን። እግዚኣብሔር ሰናይ ኣምላኽ እዩ። ነዚ ዕድል ዝሃበና፣ ነዛ ግዜ እውን ዝሃበና ንሱ ስለ ዝኾነ ክነመስግኖ ይግብኣና። ምኽንያቱ በዚ ሰዓት ብብዙሕ ነገራት ሰባት ይሓልፉ ኣለዉ። ብዙሕ ነገራት ይቀያየር ኣሎ። ብዙሕ ነገራት ከምቲ ክበሃለና ዝጸንሐሲ ገሊኡ ካብ ኣእምሮኻ ንላዕሊ ስለ ዝኸውን እንታይ ከም ትብሎ፣ እንታይ ከም ዝኾነ እዚ ኢልካ ንኸይትዛረብ ናይ እግዚኣብሔር ቃል ወይ ድማ መንፈስ ቅዱስ እንተዘይገሊጹልካ እንታይ እዩ? ቀሊል ኣይኮነን። ምኽንያቱ ትብሎ፣ እቲ ትዛረቦ ነገር ኩሉ ሲ ዓብዪ ሚኒንግ ኣለዎ። ስለዚ ኩሉ እቲ ዝኸውን ዘሎ ክንሪኦ ከለና ሲ ሓደ ነገር እንታይ ይገብር ኣሎ? ድምፂ የስምዕ ኣሎ። ሓደ ነገር ንሰምዕ ኣለና። ሓደ ዘንቅሕ ነገር፣ ሓደ ኣዌርነስ ዝፈጥር ነገር ኣሎ ማለት እዩ። ናይ ሰብ ኩሉ ኣቴንሽን ድስሕብ፣ ናይ ሰብ ኩሉ ሓሳብ ቀልቢ እንታይ ዝገብር፣ ናብኡ ዝወስድ ኩነታት እዩ ዘሎ። ስለዚ እዚ ዝኸውን ዘሎ ኩነታት ንዓናሲ እንታይ እዩ ኢለሲ ንነብሳ ሓታ ነይረ። ኣብዚ ግዜ እዚ እንታይ ዝብል ቃል ኢኻ ጎይታ ትህበኒ? እንታይ እየ ክዛረብ? ምኽንያቱ ሲ እቲ ትብሎ፣ እቲ ትዛረቦ ነገር ሲ በዚ ሰዓት ኣቃልቦ ኣለዎ። ካብ ካልእ ግዜ ንላዕሊ ሲ ኣቃልቦ ኣለዎ። ምኽንያቱ ሲ ሰብ ብብዙሕ ነገር ሓሳቡ እንታይ ኮይኑ ኣሎ? ኣይኮነን? ኩነታት ወሲድዎ ኣሎ። ብዝረአ ብዝስማዕ ነገር ሲ ተወሲዱ ኣሎ። ስለዚ እዚ ነገር እዚ ንኣይ ከም ሓደ ናይ ምንቃሕ ደወል ወይም ድማ ደወል ምንቃሕ ኢለ ኣርእስቲ ሂበዮ ኣለኹ። እዚ ኩነታት እዚ ሲ ደወል ምንቃሕ እዩ። ሓደ ድምፅስ ሓደ ነገር ክንበራበር ዝገብረና ኩነታት ተፈጢሩ ኣሎ። ኣቓልቦ ዝደሊ፣ ውሳኔ ዝደሊ። ምክንያቱስ ቅድሚ ሕጂ ጌርካዮ ዘይትፈልጥ ነገር ክትገብር ትጅምር ኣለኻ። ቅድሚ ሕጂ ኖርማል ዝነበረ ነገር ሕጂ ኖርማል ኣይኮነን። 24/7 ክፍቲ ዝነበራ ሾፓት ሕጂ እፀዋት እየን። ንግሆ ተሲኻ ትወፅእ ዝነበርካ ንግሆ ተሲኻ ምውፃእ የለን። ከም ድሌትካ ምንቅስቃስ የለን። ከም ድሌትካ ምእካብ የለን። ነገራት ኩሉ ከም ቀደም ሲ ኖርማል ኣይኮነን። ኣብዚ ነገራት ኖርማል ኣብ ዘይኮኑሉ ኩነታት ሲ ንዓና ሲ እግዚኣብሔር እንታይ እዩ ክብለና ደልዩ ዘሎ? በዚ ሰዓት እዚ እንታይ ኢና ክንሓስብ፣ እንታይ ኢና ክንገብር፣ ምስትውዓል ዘድልዮ፣ ህድእ ኢልካ ናይ ኣምላኽ ገጽ ምድላይ ዘድልዮ ዘመን ግዜ ስለ ዝኾነስ፣ ናይ ምንቃህ ደወል እዩ ንዓና። በቃ እንታይ ክንገብር ኢና ክንሓስብ፣ ናበይ ኢና ንኸይድ፣ ብምንታይ ግዜ ኢና ንሓልፍ ኣሎ፣ ክነስተብህለሉ ዘድልየና ግዜ ኢና ዘለና ማለት እዩ። ስለዚ እቲ ዝኸውን ዘሎ ኩሉ ጽቡቕ ወሬ ኣይኮነን፣ ጽቡቕ ዜና ኣይኮነን። እቲ ዝስማዕሲ ዘፍርህ እዩ። ጽቡቕ ወሬስ ኣይትሰምዕን ኢኻ፣ ዘፍርህ ነገር ኢኻ ትሰምዕ። ኣብ ክንዲ ዝኸውን ሰባት ኣብ ከምዚ ዓዲ መይቶም ኣብ ሓደ ለይቲ ድብል ድምፂ ኢኻ ትሰምዕ። ናቶም ሰባት ታሪክ ክትሰምዕ ከለኻ እውን ኣእምሮኻ ድወስድ እዩ። ኣነ ብፍላይ ኣብ ጣልያንሲ ሓሙሽተ ዶካትር በቃ ኣብኡ ተጠቂዖም ሽሞምን ስእሎምን ክርኢ ከለኹ ሓዚነ። ሰብ ከድሕኑ እዮም እንታይ ኮይኖም ዘለዉ፣ ቪክቲም ኮይኖም ዘለዉ፣ ሰብ ክሕክሙ ክብሉ ከለዉ፣ ሰናይ ግብሪ እንዳገበሩ ከለዉ። ስለዚ ሲ እቲ ዝኸውን ዘሎ ሲ ኣቴንሽንካ እንታይ ዝገብር ኩነታት እዩ ዝወስድ እዩ። እቲ ዝወስድ ደሞ ገሊኡ ሲ ክትፈርህ ዝገብረካ እዩ። ስለዚ ኣብቲ ዘፍርሕ ነገር ኣብ ዝስምዓሉ ሰዓት ንሰብ ድማ ኣይትፍራሕ ብምባል ካብቲ ምፍራህ እንታይ ኣይትገብሮን ኢኻ፣ ኣይተናግፎን ኢኻ። ንግዚኡ ክኸውን ይኽእል እዩ። ንግዚኡ ትፍራህ ምባልካ ክሕግዞ ይኽእል እዩ። ቀጻልነት ዘለዎ ግን ክኸውን ኣይክእልን እዩ። መሊሱ ዘፍርህ ነገር ክርኢን ክሰምዕን ስለ ዝኽእል። ስለዚ ናይ እግዚኣብሔር ቃል ኣይትፍራሕ ክብል ከሎ ሲ፣ ኣብ ኢያሱ ምዕራፍ 1 ቁጽሪ 9 ሲ፣ ከምኡ ኣብ ዘዳግም 31 ቁጽሪ 7 እስካብ 8 ሲ እንታይ ዝብል ቃል ንረክብ ኢና? ክንተንበብናዮ ጽቡቕ እዩ። ካብ 7 ጀሚሩ ከምዚ ይብል፣ ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ጽናዕን ኣዚኻ ትብኣን። ናብ እትኸዶ ኩሉ ምእንቲ ቀንዓካስ ካብኡ ንየማን ኮነ ወይ ንጸጋም ኣይተልግስ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ እዚ፣ ሕጊ እዚ ካብ ኣፍካ ኣይትፍለዮ። ሽዑ መንገድኻ ቀንእ እሞ ሽዑ ቀንእ፣ ከቕንእ፣ ኦኬ፣ መንገድኻ ከቕንእ ኣይኮነን ዝብል? ከቅንእ እሞ ሽዑ ድማ ክሰልጠካ እዩ። ጽናዕ ትበል፣ ትባእ ኢለ ዶ ኣያዘዝኩኻን? እግዚኣብሔር ኣምላክካ ኣብ እትኸዶ ኩሉ ምሳኻ እዩ እሞ ኣይትፍራህ፣ ኣይትሸበር ከኣ። ስለዚ ኣይትፍራህ፣ ኣይትሸበር ክብል ከሎ ናይ እግዚኣብሔር ቃል እንታይ ስለ ዝኾነ እዩ ክሽበርን ክፈርህን ዶ የብሉ? እግዚኣብሔር ምስኡ ስለ ዝኾነ። ስለዚ እግዚኣብሔር ምሳኻ ምዃኑ ምፍላጥ ካብ ኩሉ ፍርሃት እንታይ ይገብረካ? የናግፈካ። እግዚኣብሔር ምሳኻ እንተኾይኑ ሲ መን እዩ ዝቃወመካ? እግዚኣብሔር ምሳና ተኾይኑ ሲ መን እዩ ዝቃወመና ይብል ኣብ ሮሜ። እግዚኣብሔር ምሳኻ ተኾይኑ ዝመፀ ነገር እንተመፀ እንታይ ይገብረካን ማለት እዩ? ንኣኻ ፍርሃት ኣይኮነን። ዋላ ሞት እንተኾነ፣ ዋላ ሞት ብምድሪ ብስጋ ምማት ተኾነ ሲ ንኣኻ ሲ ናብቲ ናይ ዘለኣለም ክብሪ መሕለፊ ስለ ዝኾነ፣ ምኽንያቱ እግዚኣብሔር ምሳኻ ስለ ዝኾነ። ስለዚ እዚ ምሳና ዝኾነ ድማ ኣማኑኤል ነቶም ደቀ መዛሙርቱ እቲ ሓሳበይ ዘለዎ ክዛረበሉ ዝደለኹ ኣብ ማቴዎስ ምዕራፍ 6 ንረኽቦ ኢና። ከምኡውን ኣብ ሉቃስ ወንጌል 11 ካብ 1 ስጋብ 4 ንረኽቦ ኢና። ሓደ ጸሎት ምሂርዎም። በዚ ግዜ ሲ እንታይ ኢልካ እውን ከም ትጽሊ ግራ ኣብ ዝኣትወልካ ሲ ግዜ ሲ ጎይታ ሲ ጸሎት መሃረና ክብልዎ ከሎ ደቀ መዛሙርቱ ጸሎት ምሂርዎም። እና ዓቢ ሚኒንግ ኣለዎ ኣሕዋተይ፣ ቀሊል ቃል ኣይኮነን ኣብኡ ተዛሪቡ። ኣብዚ ዘሎ ቃል ርኢና ነብስና ብኡ ምስ ኣምላኽ ክነጣብቓ፣ ብኡ ድማ ምስ ኣምላኽ ህብረት ክንገብር፣ ብኡ ድማ ክነዓርፍ ንኽእል ኢና። እግዚኣብሔር በዚ ቃል ከም ዝዛረበና ይኣምን። ማቴዎስ ምዕራፍ 6። ብዛዕባ እቲ ፕሪንስፕል ናይ ኩሉ ብዛዕባ ጸሎት ክገብርዎ ዘለዎም ይምህሮም ካብ ላዕሊ ጀሚሩ። እንታይ ንርኢ ኣብኡሲ? ግብዝነት ክህልዎም፣ ራእዩኒ በሃሊ ከይኮኑ፣ ክትጽልዩ ከለኹም ንስኻ ኣህዛብ ብምብዛሕ ጸሎቶም ዝስማዕ መስሎም እሞ ከምኦም ኣይትግበሩ ይብሎም። ዳሕራይ ግን ንስኻትኩምሲ ከምዚ ኢልኩም ደኣ ጸልዩ። ኣብ ሰማይ እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይትእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ይብል። እግዚኣብሔር ይመስገን። ኣሜን ኣሜን ዶ? ኣሜን ዘብል ናይ እግዚኣብሔር ሓሳብ ዘለዎ ጸሎት እዩ። ከም ክርስትያን እዚ ጸሎት ፓኬጅ እዩ፣ ውሽጡስ ኣብ ሚኒንግ ዘለዎ እዩ። That's why ኣብ ልዕሊኡ ሲ ከም ኣሕዛብስ ወይ ድማ ከምቶም ካልኦት ሲ ጸሎትኩም ብምብዛሕ ቃላት ዝስማዕ ኣይምሰልኩም ይብል። ዘረባ ስለ ደብዛሕካ ኣይኮነን ማለት እዩ። እቲ ትብሎ፣ እቲ ትሓስቦ፣ እቲ ሓቀናኻ ሲ ንናይ እግዚኣብሔር ሓሳብ ዝሓዘ ድሕር ኮይኑ ሲ እታ ተወሰነት ቃል እውን ኣብ እግዚኣብሔር እንታይ ማለት እዩ? ስምዕት እያ። ኣብ እግዚኣብሔር ቅብልቲ እያ። ክትጽልዩ ከለኹም ሲ ኣብ ሰማይ ትነብር ኣቦና በሉ። ኣብ ሰማይ ዝነብር ኣቦ ኣለና። ኣሜን። ቫይረስ ዝበሃል ክትንክፎ ዘይክእል፣ ዝኾነ ዓይነት ነገስታት ይኹኑ ሰብ ስልጣናት ድዩ ሹመት ዘለዎ መጺኦም ሲ ዙፋኑ ክትንክፍዎ ዘይክእሉ ሲ መንግስቱ ንዘለዓለም ጸኒዓ እትነብር ኣቦ ኣለና። ኣሜን። ኣቦ ኣለና። ስለዚ እዩ ኣብ ሰማይ እትነብር ኣቦና በሉ። ኣብ ሰማይ ትነብር እግዚኣብሔር ኢልኩም ጸልዩ ኣይበለናን። ኣብ ሰማይ ትነብር ኣቦና። ኣሜን። ኣቦ ሕሰብዎ እሞ ኣቦ ኣለና። ኣቦ ሲ ኣቦ እዩ። ኣሜን። ብዛዕባ ኣቦ ክዛረብ እኮ ንስኻትኩም እኳ ናይ ምድሪ ኣቦታት ደቅኹም ሲ ስጋብ ክንደይ እንታይ ክገብሩሎም፣ ትሓስቡሎም፣ ትጭነቑሎም፣ ትሓልዩሎም። እቲ ናይ ሰማይ ኣቦኹም ደኣ ድማ ይብል። ስለዚ ሲ ብዛዕባኻ ሲ ዝጭነቕ፣ ብዛዕባኻ ዝሓስብ፣ ዝጥንቀቕ ሲ ኣቦ ኣለና። እዚ ሓሳብ እዚ፣ እዚ መልእክቲ እዚ፣ እቲ ናይ እግዚኣብሔር ሓሳብ ሲ ክርድኣና ኣለዎ ማለት እዩ። እግዚኣብሔር ኩሉ ግዜ ኣብ ዙፋኑ ኣሎ። እቲ ሰማይ ዙፋኑ፣ ምድሪ መርገጺ እግሩ ዝኾነ ዘይትናወጽ መንግስቲ ዘለዎ። ስለዚ ኣብ ዮሃንስ 1:12 እንታይ ዝብል ቃል ንረክብና? ነቶም እተቐበልዎ ዘበሉ ኩሎም ብስሙ ንዝኣመኑ ግና ውሉድ ኣምላክ ክኾኑ መሰል ሃቦም። ኣሜን። መሰል ተዋሂብና፣ ምኽንያቱ በቲ ሓደ ወዱ ስለ ዝኣመንና። ነቲ ንምድሓን ኣብዚ ምድሪ ዝለኣኾ ካብ ድንግል ዝተወልደ ክርስቶስ ኢየሱስ ስለ ዝኣመንናዮ፣ ብኡ ኣቢልና ውሉዳት ኣምላኽ ኮይንና ኢና። ኣሜን። ካብዚ ንላዕሊ ዓቢ መሰል ክወሃበና ኣይክእልን እዩ። ናይ ውልድነት መሰል ዝተዋህበና ኢና። ስለዚ ውሉድ ካብ ኮና ድማ እንታይ ኢና? ወረስቲ ኢና። ውሉድ ካብ ኮና ድማ ኣቦ ኣለና ማለት እዩ። ዘይኣርግ ኣቦ ኣለና፣ ዘይደክም ኣቦ ኣለና፣ ዘይደቅስ ኣቦ ኣለና፣ ዘይታኸስ ኣቦ ኣለና። ኣሜን። ንሕና እኮ ተወሰነት ዓቕሚ ዘለና ኣብ ምድሪ ዘለና ኣቦታት፣ እግዚኣብሔር ግን ሃሌሉያ ካብ ትንፋስና እንኳ እንታይ ዝበለ ዝቐረበ። ንሕና እኮ ኣብቲ ሓደ ቤድሩም ዝደቀሰ ወድና ኣብ ምንታይ ኩነታት ከም ዘሎ ሲ ክንፈልጦ ኣይንኽእል ኢና። እግዚኣብሔር ግን ኣብቲ ዘለኻዮ ኩነታት ሲ ኣብ ምንታይ ኩነታት ከም ዘለኻ ሲ ዝፈልጥ ኣቦ ኣለና። ኣቦ ኣለና ክብል ከሎ ናይ እግዚኣብሔር ቃል ናይ ብሓቂ ማለቱ እዩ። ንይስሙላ ኣይኮነን፣ ሞቲቬት ንክገብረና ኣይኮነን። እግዚኣብሔር ናይ ብሓቂ ኣቦ እዩ። ካብቲ ኣብ ምድሪ ኣለዉ ዝተባህሉ ኣቦታት እቲ ዝበለጸ ኣቦ ናይ ሰማይ ኣቦ እዩ። ካብቲ ኣቦ ዝበሃል ናይ እግዚኣብሔር ኣቦነት ፍሉይ እዩ። ስለዚ ኣብ ሮሜ 8:16 ውሉድ ኣምላኽ ምዃንካ ከኣ እቲ መንፈስ ባዕሉ እዩ እሞ ምስ መንፈስካ ኮይኑ እንታይ ዝገብረልካ? ዝምስክረልካ። ስለዚ እግዚኣብሔር ይመስገን ንነፍሲ ወከፍና እዚ ርድኢት ኣለና፣ እዚ ርትእ ኣለና ኢለ ኣምን። ውሉድ ኣምላኽ ምዃንና ሲ ውሽጥና ይምስክረልና። ምኽንያቱ ሲ ክንቅበሎ ከለና ካብ ምንታይ ህይወት ናብ ምንታይ ከም ዝቐየረና እንታይ ንገብር ኢና? ንፈልጥ ኢና። እንታይ ነይሩ ውሽጥና፣ ሕጂ እንታይ ኣለና ሲ ንፈልጥ ኢና። እዚ ዘይንፈልጥ ተኾይንና ከምቲ ካብ ኣዴና ካብ ኣቦና ክንውለድ ኮለና ዝነበረና ኣተሓሳስባ፣ ኣብ ዓለም ኮለና ዝነበረና ኣተሓሳስባን ምርድኣን ሕጂ እውን ኣብ ከምኡ ተሊና ሕቶ ምልክት እዩ። ኣብ ውሽጥና ዘሎ መንፈስ ግን ንስኻ ተለዊጥካ ኢኻ፣ ንስኻ ናይ ኣምላኽ ኢኻ። ኣምላኽ ንኣኻ ዘለዎ ሰናይ ነገር ብክርስቶስ ኢየሱስ ዝወድኦ ናይ እግዚኣብሔር ውሉድ ኢኻ። ተስፋ ዘለካ ኢኻ። ናይ እግዚኣብሔር ኣምላኽ መንግስት ወራሲ ኢኻ። ምስ ኣምላኽ ሕብረት ክትገብር ከለኻ እግዚኣብሔር ምሳኻ ምዃኑ ድስምዓካ፣ ፕረዘንስ ናይ እግዚኣብሔር ድስምዓካ ምዃኑ ሲ ይፍለጠካ። እዚ ናይ ብሓቂ ተረዲኡና እነስተማቅር ውሉዳት ክንከውን ኣለና። እዚ እንተዘይኮይኑ ከምቲ ኣብ ቤት ኣቦኡ ከሎ እንታይ ዝኾነ ዝጠፍአ ውሉድ ኢና ንኸውን። ናይ እግዚኣብሔር ህላውነት ከይተፈለጠና፣ ናይ እግዚኣብሔር ኣቦነት ከይተፈለጠና ዝረኣየና ካልእ ነገር ተኾይኑ ከምቲ ብሓዊ ዝቐነ ኣብ ቤት ኣቦኡ ከሎስ ናይ ኣቦነት፣ ናይ እግዚኣብሔር ኣቦነት ወይ ድማ ብስጋ ኣቦኡ ሲ ናኦ ኣቦኡ ሓላዩ ምዃኑ ዘይተረድኦ ውሉድ ኢና ንኸውን። ነገር ግን እግዚኣብሔር ይመስገን ከምኡታት ከም ዘይኮንና ይኣምን። ኩልና ኣብ ዘለና ሲ ናቱ ኣቦነት ስለ ዝተረዳእና ኢና። እግዚኣብሔር ኣቦ ዝሓሊ ኣቦ ከም ዘለና ናቱ ገጽ ምርኣይ ምስኡ ህብረት ንምግባር ኢና። በዛ ሰዓት እኳ በታ ዝተረዳእትና ኣእምሮ ነገራት ሰጊርና ኣብዚ ዘለና። ኣሜን። ነገራት ኩሉ ሓሊፍና ኣብዚ ዘለና ብኻልእ ምኽንያት ኣይኮነን። ርግጽ ንእግዚኣብሔር ዝብሕግ ኣብ ውሽጥና ንኡ ዝናፍቕ መንፈስ ስለ ዘሎ እዩ። ካልእ ነገር ኣይኮነን ኣብዚ ምጽኢና ዘሎ። ምስኡ ህብረት ምግባር ናፍቆት ስለ ዘሎ እዩ። ናይ መንግስቲ ኣዋጅ እኳ እንታይ ጌርና ዘለና? ኣፍሪስና ዘለና። እዚ ማለት ቀጻሊ ከምኡ ክግበር ማለት ዘይኮነስ እቲ ዘለና መረዳእ ግን እንታይ እዩ ማለት እዩ? በዚ ሰዓት ናይ ብሓቂ እግዚኣብሔር ዝናፍቕ ነገር ኣለና። ናይ ብሓቂ በዚ ክንቅጽል ይግባኣና። እግዚኣብሔር ኣቦና እዩ። እዚ ክንጽሊ ከለና ኣቦነቱ እንዳስተማቐርና ክንጽሊ ይግባኣና። ኣቦነቱ እንዳሓጎሰና ክንጽሊ ይግባኣና። ዝኸውን ነገር ኣብ ከባቢና ዘሎ፣ ኣብ ዙርያና ዘሎ ሲ እግዚኣብሔር ከም ዘየሎ፣ እግዚኣብሔር ከም ዘይሓሊ፣ ናይ እግዚኣብሔር ህልውነት ኣብ ሕቶ ምልክት ዘእተዉ ኣፎም ከፊቶም እግዚኣብሔር ደኣ እንተዝህልው ዝኾነ ነገር ከም ዝኾነ ክብሉ እዮም። ዓሻ ብልቡ እንታይ ይብል? እግዚኣብሔር የለን ይብል። ኩነታት ርእዩ እዩ ዝዛረብ። ነገር ግን እግዚኣብሔር ኣምላኽና እንተደለየ የንብር፣ እንተደለየ ክቀትል ዝኽእል፣ ነገራት ናብ ጽቡቕ ክቕይር ዝክእል ኣምላኽ እዩ ዘለና። ካብቲ በላኢ ብልእ ዘውፅእ ኣምላኽ እዩ ዘለና። እዚ ዝኸውን ዘሎ እግዚኣብሔር ኣምላኽ ንሰናይ ከም ዝልውጦ ኣሚንና ንጽሊ። በዚ ዝኸውን ዘሎ እግዚኣብሔር ፈላጥ እዩ። ዘረባ ዕሽነት ኣይንዛረብን ኢና። እግዚኣብሔር ብዛዕባ ጽባሕ ይፈልጥ እዩ። ንሕና ግን ሓደ ነገር ሎሚ ንፈልጥ፣ እግዚኣብሔር ኣብ ዙፋኑ ኣሎ። እግዚኣብሔር ርህሩህ ኣቦ እዩ። እግዚኣብሔር ደንጋጺ ኣቦ እዩ። እግዚኣብሔር ስለና ይሓስብ እዩ። እግዚኣብሔር ስለና ይጥንቀቕ እዩ። ንጽባሕ ዝኸውን እሱ እዩ ዝፈልጠና። ኣሜን። ንጽባሕ ዝኸውን ነገር ንሰብ ኣጨኒቕዎ ድኳናት ርኢናዮ ኢና። ናይ ጽባሕ ነገር ሰብ ኣጨኒቕዎ ርኢና ኢና። ሰባት ብቲሹ ክበኣሱ። ነገር ግን እግዚኣብሔር ብዛዕባ ጽባሕ እንታይ ትግበሩ ይብለና? ኣይትጭነቑ ይበለና። ምኽንያቱስ ኣቦነቱ ተኣማሚኑ እዩ። ናይ ሰማይ ኣዕዋፍ ተመልከትዎም ይብለና። ኣይዘርኣ ኣይዓጽዳ፣ ኣብ ማእኸን እውን እንታይ ይገብራየን ኣይእክባን እየን። ግን ናይ ሰማይ ኣቦ ይምግቦ። እግዚኣብሔር ሲ ንግዚኡ ዝኸውን ነገር ሲ ንደቁ የዳሉ እዩ። እግዚኣብሔር ሲ ዝሓሊ ኣምላኽ እዩ። እግዚኣብሔር ዝድንግጽ ኣምላኽ እዩ። እግዚኣብሔር ዝሓስብ ኣምላኽ እዩ። ስለዚ ነዚ ኣቦ ሽሙ ክነኽብር፣ ሽሙ ክንውድስ፣ ሽሙ ክንቅድስ ይግብኣና። ኣሜን። እግዚኣብሔር ናይ ሰማይ፣ ኣብ ሰማይ ትነብር ኣቦና፣ ስምካ ይቀደስ ኢልና ሲ ኩሉ ግዜ ስሙ ንቕድስ ሰባት ክንከውን ኣለና። ኣብ ሮሜ 10 ምዕራፍ 10 ቁጽሪ 13 ሓደ ሓሳብ ኣላ። ከነንብባ ኢና። ብድሕሪኡ እውን ኣብ መዝሙረ ዳዊት 103 ዘሎ ከነንብቦ ኢና። መጀመርያ ሮሜ 10 ቁጽሪ 3 ዘላ ክንሪኣ እሞ። 10:13 ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ እንታይ ክገብር ይብለና? ክድሕን እዩ። ንሱስ ሓደ ጎይታ እዩ፣ ነቶም ዝጽውዕዎ ኩሎም እውን ሃብታም እዩ እሞ፣ ኣብ መንጎ ኣይሁድን ጽርእን ሌላን ጉሌላን የብሉን። እግዚኣብሔር እንታይ ኣምላኽ እዩ? ንሱስ ነፍሲ ወከፍ ስም እግዚኣብሔር ዝጽውዕ። እግዚኣብሔር ተመስገን ይኹን። ስለዚ እዩ ሰማይ ትነብር ኣቦና፣ ስምካ ይቀደስ ኢልና ስሙ ንጽውዕ። እግዚኣብሔር ይመስገን። ኣብ መዝሙረ ዳዊት 103 ዘሎ ሓሳብ ድማ እንታይ ይብለና? ናይ ዳዊት መዝሙር፣ ነፍሰይ ንእግዚኣብሔር እንታይ ግበሪ? ባርኺ። ኣብ ውሽጠይ ዘሎ ኩሉ እውን ንቅዱስ ስሙ እንታይ ግበር? ይባርኽ። ኣሜን። ነፍሰይ ንእግዚኣብሔር ባርኺ። ኣብ ውሽጠይ ዘሎ ኩሉ ንቅዱስ ስሙ እንታይ ይግበር? ይባርኽ። ነፍሰይ ንእግዚኣብሔር ባርኺ። እቲ እተገብረልኪ ሰናይ ኩሉ ኸዓ እንታይ ትግበሪ? ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ እንታይ ዝገብር? ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳሕልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ እዩ። ንእስነትኪ እውን ከም ንስሪ ትሕደስ። እግዚኣብሔር ንኹሎም ጥቑኣት ጽድቅን ፍትሕን ይገብር እዩ። መንገድታቱ ንሙሴ፣ ግብርታቱ ንደቂ እስራኤል ኣፍለጠ። እግዚኣብሔር ርህሩህን መሓርን እዩ፣ ንኹራ ደንጓይ፣ ብሳሕሊ ድማ ምሉእ እዩ። ኩሉ ግዜ ኣይገንሕን፣ ንዘለኣለም ከኣ እንታይ ኣይገብርን? ኣይቅየምን እዩ። ከም መጠን ሓጢኣትና ኣይገበረናን፣ ከም መጠን ኣበሳና ድማ ኣይፈደናን እዩ። ሰማይ ካብ ምድሪ ልዕል ከም ዝብል፣ ከምኡ ምሕረቱ ናብቶም ዝፈርህዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ካባና ኣርሓቖ። ከምቲ ወላዲ ንውሉዱ እንታይ ዝገብረሉ? ዝርሕርሓሉ። ከምኡ እግዚኣብሔር ንዝፈርህዎ እንታይ ይገብሮም እዩ? ይርሕርሓሉ። እግዚኣብሔር ዝተመስገነ። ስለዚ ከምቲ ወላዲ ንውሉዱ ዝርሕርሕ፣ እግዚኣብሔር ኣቦ እዩ። እንታይ ዓይነት ኣቦ? ዝርሕርሕ ኣቦ። ኣሜን። ዝድንግጽ ኣቦ። ስለዚ ኢና እንታይ ንገብር? ኣብ ውሽጠይ ኩሉ ዘሎ ኩሉ እውን ንቅዱስ ስሙ እንታይ ይግበር ንብል? ይባርኽ። ስለዚ ኣብ ሰማይ ትነብር ኣቦና፣ ስምካ ይቀደስ ክንብል ከለና ካብ ውሽጥና ማለትና ኮይኑ፣ እግዚኣብሔር ዝገበረልና፣ ዳዊት እንኳ በዚ ዝተረድኦ፣ በዚ ዝገለጾ ቋንቋ ኣብ ዓሚቕ ዝኾነ መልእክቲ እዩ ዘመሓላልፈልና። ብዙሕ ነገር ዝገበረልና ኣቦ እዩ። ንህይወትና ካብ ብዙሕ ነገር ዝተበጀወ። ስለዚ ኣብ ሕማምም እንታይ ዝገብር ኣምላኽ ኣለና? ዝፍውስ። እግዚኣብሔር ኣምላክ እንታይ ኣምላኽ እዩ ይብለና? ፈዋሲ ኣምላኽ እዩ። ኣሜን። ውሉድ ድማ፣ ንዝኾነ ሕማም ድማ ንውሉዳትሲ ፈውስ ናይ ውሉዳት እንጌራ እዩ ይብለና። ኣብ ዝሓመምናሉሲ ዝፍውስ ኣምላኽ ኣለና። ኣብ ካልኣይ ተሰሎንቄ ምዕራፍ 3 ኣብ ቁጽሪ 3፣ ግናኸ ንሳ ኣይኮነትን ሕጂ ደልየያ ጽንሑ። ናብታ ካልኣይ ሓሳብ ክንሓልፍ። ኣብታ ካልኣይ ሓሳቡ እንታይ ይብለና? ንቅዱስ ንስሙ ምስ ወደስካ፣ መንግስትኻ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። እግዚኣብሔር ዝተመስገነ ይኹን። መንግስትኻ እንታይ ትግበር ኢልና ንጽሊ? ትምጻእ። ኣሜን ዶ? መንግስቲ ኣምላኽ ትምጻእ። ኣሜን። ናይ እግዚኣብሔር መንግስቲ ትምጻእ። ናይ እግዚኣብሔር መንግስቲ ዝናፍቕ ውሉድ ክንከውን፣ ኣቦና ድሕሪ ኮይኑ ነቦና እንናፍቕ፣ ሙሉእ ናይ እግዚኣብሔር ኣቦና ህላውነት ንሱ ምዃን፣ ምስ ኣቦኻ ግዜ ምሕላፍ። ኣብ እስራኤል ዘለዉ ቆልዑት ሓንቲ ነገር ርእየ ኣብ ፌስቡክ፣ ግጥሚ እዩ ዘንብብ እቲ ወዲ። እና እቲ ግጥሙሲ፣ "ኮሮና፣ ኮሮና፣ እንኳዕ መጻኺ። ንግሆ ተተሳእኹሲ ኣቦይ ኣሎ። ምሸት ኣቦይ ኣሎ። ሳላኽስ ምስ ኣቦይ ተራኺብና" ኢሉሲ ግጥሚ እዩ ዘንብብ። ንእሽተይ ቆልዓ እዩ። ንኮሮናስ የመስግና። በቃ ሳላኽስ ስድራ ተጠርኒፉ። ሳላኽስ ኣብ ገዛ ሞይቕና ኣለና። ዘይንርኦም ኣቦና ደንሲ ሕጂ ምሳና ኣለዉ ኢሉ። እንታይ ንማለት እዩ? ኣቦስ ይናፈቕ እዩ ማለት እዩ። ደቅናስ ይናፍቑ እዮም። ፈቲና ጸሊና። ንሕና ገንዘብ ድዩ፣ ናብራ ድዩ፣ ሓልየት ድዩ፣ ኣለይኮነንሲ ከም ዝግባእ ግዜ ከይንህቦም ይግበረና እምበር፣ እሳቶም ኣቦነት እንታይ ይገብሩ እዮም? ይናፍቑ እዮም። መዓስ ኢኻ ትመጽእ? ሰዓት ክንደይ ኢኻ ትመጽእ? ኣበይ ኣለኻ? ይብሉ እዮም። ናትካ ኣብ ገዛ ምሕላውሲ እንታይ ይገብሮም እዩ? ንኦምሲ ኮንፊደንስ ህቦም። በቃ ካልእ ነገር ኣይኮነን። ንስኻ ስለምንታይ ኢኻ ደገ ዘለኻ ንስኻ ኢኻ ትፈልጦ። That's why መንግስትኻ ትምጻእ ክንብል ከለና ድማ ምስ ኣቦ ኩሉ ግዜ ክትከውን 24/7 ሲ ትናፍቆ ተኮይንካስ መንግስትኻ ትምጻእ ዝብል ጸሎት ክጽለይ ኣለዎ ማለት እዩ። ፍቓድካ ከምቲ ኣብ ሰማይ ዝኾነ ኣብ ምድሪ ድማ ትኹን። ኣሜን። ናይ እግዚኣብሔር ፍቓድ በዚ ዘመን ብፍላይ በዚ ሰዓት ሲ ካብቲ ዝሓለፈ ግዜ ንላዕሊ ሲ ናይ እግዚኣብሔር ፍቓድ ኣብዛ ምድሪ ንክትግለጽ ሲ እዚ ጸሎት ክጽለይ ኣለዎ። በቃ ሰባት ናይ እግዚኣብሔር ሓሳብ ናይ እግዚኣብሔር ፍቓድ ከይተረድኡ በዚ ቫይረስ በዚ ዝኾነ ሕማማት ክሓልፉ ከለዉ ሲ ካብዚ ንላዕሊ እንታይ ዝገብረካ ነገር የለን፣ ዘሕዝነካ ነገር የለን። ሰብ ሓንሳብ ብስጋ መይቱ እንደገና ድማ ብመንፈስ ንኽመውት ሲ እተኸፍለሉ ነገር እቲ ውህበት ናይ እግዚኣብሔር ነፃ ኣምላኽ እቲ ናይ ዓለም መድሓኒት ክቕበልዎ ዓይንቶም ተኸፊቱ ከይከኣለ ክሓልፉ ከለዉ እንታይ ይገብር እዩ? የሕዝን እዩ። ስለዚ ናይ እግዚኣብሔር ፍቓድ ሰባት ኩሉ ብንስሓ ናብኡ ንኽመፁ እዩ። ስለዚ ንኣና በዚ ሰዓት ዕድል ኦፖርቹኒቲ ኣለና። በታ እንኽእላ ቋንቋ ጻዕዳ ይኹን ጸሊም፣ ሓበሻ ይኹን ኣፍሪካዊ ዝኾነ ብኣምላኽ ተስፋ ከም ዘሎ ናይ እግዚኣብሔር ፍቓድ ኣብዚ ምድሪ ነዊሕ ዕድመ ነርካ ምሕላፍ ጥራይ ኣይኮነን። እግዚኣብሔር ንዘለኣለም ዝኸውን መንገዲ ብክርስቶስ ኢየሱስ ብወዱ ኣዳልዩ ኢልና ነታ ናይ ሓቂ መንገዲ ንኽንነግር እግዚኣብሔር ከትብኣና ይግብኦ። ኣሜን። እዚኣ ደውል እያ። እዚኣ እንዳረኣና ሰባት ተጨኒቖም እንዳረኣና ሰባት ተስፋ ቆሪጾም እንዳረኣና እቶም ኣብ ዓለም ኣለዉ ዝተባህሉ ወይም ድማ መንፈሳዊ ነገር ኣይተረድኦም ዝተባህሉ ባዕሎም ሲ ኣላይኮነንሲ ገለ ጽቡቕ ነገር ገይሮም እንተሞቱ እኳ ገለ ጽቡቕ ነገር ገይረ ክሓልፍ ኢሎም ሲ ይሓስቡ። ሓንቲ መን እያ ኤልሳ ድያ ነጊራተኒ ዝኾነ ሲ ገለ ነገር ከይፈለጥኩ ዝበደልኩኺ ነገር ኣሎ ድዩ ኢላስ ሓንቲ ጻዕዳስ ትዛረብ ነይራ። ሰባት ሲ ስጋብ ክንድኡ ሲ እንታይ ይገብሩ ማለት እዩ? ሰናይ ምግባር ወይ ድማ ጽቡቕ ነገር ጌርካ ዋላ ተሓለፍካ ሲ ይሓይሽ ኢሎም ሲ ስጋብ ድሓስቡ እዮም። ስለዚ ሲ እዛ ታይም እዚኣ ሲ ቢግ ኦፖርቹኒቲ እያ ንሰባት ሲ እንታይ ክትገብር? ተስፋ ከም ዘሎ ክትነግር፣ ምድሓን ከም ዘሎ፣ ናይ ዘለኣለም ህይወት ሰብሲ መንግስቲ ሲ እንታይ ህጊ ውፅእ ኣለዎ። በቃ ብዝተኻእለ መጠን 10 ግዜ ሲ እንታይ ክትገብር? ኢድካ ክትሕፀብ። ኣሜን። ከምኡውን ንልብኻ ክሓፅብ ዝኽእል ንናይ ውሽጢ ሓጢኣትካ ከፅሪ ዝኽእል ብነፃ ዝተዋሃበ ዋጋ ዘይትኸፍለሉ መድሓኒት ናይ ክርስቶስ ኢየሱስ ደም ከም ዘሎ ሰባት ሲ ክርድእዋ ቁሩብ እግዚኣብሔር ብዝሃበካ ቋንቋ ንሰባት ምንጋር ግን ካባና እግዚኣብሔር ይጽበያ እዩ። መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ኣብ ምድሪ ትኹን ተይልና ናይ እግዚኣብሔር ፍቃድ ኣብዛ ምድሪ ክርስቶስ ኢየሱስ መጺኡ ዝኸፈሎ ዋጋ ንኽፈልጡ እዩ። እታ ቢግ ናይ እግዚኣብሔር ኣጀንዳ ኣብዚ ምድሪ ጎይታ ዘይመጸሉ ወይ ድማ ዝድንጎየሉ ምኽንያት ተልያ እሳ እያ ኣይኮነን። እቶም እግዚኣብሔር ክድሕኑ ዝደልዮም ስጋብ ዝድሕኑ እዩ። እቶም ሰባት ምድሓን ስጋብ ዝረኽቡ እዩ ዝዕገዝ ዘሎ እምበር ጎይታ እኮ ሕጂ ደበኽ ምበለ። ነገር ግን ይዕገዝ ኣሎ፣ ይጽበይ ኣሎ። እዚ ትዕግስቱ ድማ ዘቀላጥፍ ኩነታት እዩ ሕጂ ተፈጢሩ ዘሎ። ነቲ ናቱ ሓሳብ ናይ ብሓቂ ሰባት ንኽርድዎ ሕጂ ኣብ ቀረባ እዮም ዘለዉ ካብ ምንም ንላዕሊ። ምኽንያቱ እዚ ንሰምዕ ኢና ዘለና ብኣዋጅ መንግስታት እዚ መዓልቲ እዚ ናይ ጾም ናይ ጸሎት ግዜ ግበርዎ ኢሎም ሲ መንግስታት ኣምላኽ የሎም ዝብሉ እኳ በብትፈልጥዎ ኣምላኽ ጸልዩ ይብሉ። ዶካትር ብኽእለቶም ብፍልጠቶም ዝምክሁ እኳ ንሓደ ሓሚሙ ዝነበረ ንሪኦ ነርና ኣብ ኣሜሪካ ሲ እቲ ዶክተር ዝበሎ ነገር ተልዩ ሲ you need miracle፣ God hand እዩ ዘድልየካ። ኣብዚ ዘለኻዮ ኩነታት ካብ ሕክምና ተስፋ የለን፣ you are zero ኢሎሞ። ናይ ብሓቂ እሱ እውን ከም ደብሎ እግዚኣብሔር ረዲእኒ ካብኣ ወፅየ ኢሉ እዩ ዝምስክር። ስለዚ ዶካትር ከይተረፉ፣ ነገስታት ከይተረፉ ሲ ካብ ዓቕሞም ንላዕሊ ዝኾነ ነገር ከም ተፈጥረስ ይእመኑ ኣለዉ። ኣሜን። ካብ ዓቕሞም ንላዕሊ። ሰብ ገንዘብ ስለ ዘለዎ፣ ስልጣን ስለ ዘለዎ፣ ፍልጠት ስለ ዘለዎ፣ ክእለት ስለ ዘለዎ ሲ ንዓለም ተቆጻጺረያ፣ ንነገራት ኣንደር ኮንትሮል ዝበሃል ነገር ከም ዘየለ፣ ከም ዝፈሸለስ መረድኢ እዩ። ፈሺሉ እዩ። ቻይና ትኹን ኣሜሪካ ትኹን ሱፐር ፓወር ዝተባሃሉ ሲ ሱፐር ከም ዘይኮኑ ተረኣያ። እንደ ኖ ዋን ሱፐር፣ ብጀካ እግዚኣብሔር ሱፐር የለን። ኣምላኽ ጥራይ ኩሉ ክገብር ዝኽእል። ሕጂ እውን ነዚ ቫይረስ እግዚኣብሔር ኣምላኽ ተደልዩ ሲ ብቃል ሓንቲ ኣዋጅ እንታይ ክገብሮ ይኽእል እዩ? ጠጠው ከብሎ። ብቃል ሓንቲ ጠጠው ከብሎ ይኽእል። ምክንያቱ ሲ ንዝመተ እኳ ናብ ህይወት ምምጻእ ዝኽእል ኣምላኽ እዩ ዘለና። ንተፈጥሮ ሲ እንታይ ካብ ተፈጥሮ ወጻኢ ክትዓይ ክገብራ ዝኽእል ኣምላኽ እዩ ዘለና። ኣብ ኢዱ እዩ ኩሉ ስልጣን። መቕሰፍቲ ይእዝዝ ኣብ ግብጺ፣ ተነሲሖም ምስ ተባሃለ፣ ህራይ ምስ በሉ ድማ ይለዓል ይብል፣ ይለዓል። ሓሰኻ ይኹን ኣንበጣ ይኹን ይእዝዝ፣ ጠጠው በል ምስ በሎ ድማ ጠጠው ይብል። እግዚኣብሔር ስልጣን ኣለዎ። እግዚኣብሔር ስልጣን ኣብ ምድሪ ዘሎ ስልጣን ኣብኡ ክቐርብ ኣይክእልን እዩ። እግዚኣብሔር በዓል ስልጣን እዩ። እግዚኣብሔር ክእለት ኣለዎ። እግዚኣብሔር ሓይሊ ኣለዎ። ስለዚ ፍቓድካ ኣብቲ ኣብ ሰማይ ከምኡ ድማ ኣብ ምድሪ ይኹን ኢልና ፍቓድ እግዚኣብሔር ኣብዛ ምድሪ እውን ክንፍጽም። ምክንያቱ እግዚኣብሔር በታ ዝሃበና ዕድል ክንጥቀም ይግብኣና። ምክንያቱ ከምቲ ኣንተወይ ክበሃል ዝጸንሐ ኣብ ምድሪ ናይ መጀመርያ ግዜ ኣይኮነን ሰባት ብዙሕ ብሓንሳብ ክመቱ። እዚ ካብቶም ዝሓለፉ ግዜያት ክነጻጸር ከሎ ስቲል ብጣዕሚ ኢምንት እዩ። ኣብ 1911 ካብ ስፔን ዝተበገሰ ፍሉ 50 ሚልዮን ህዝቢ ኣብ ምድሪ ኣጥፊኡ። 50 ሚልዮን ሰብ ጠፊኡ። ኣብ ኢትዮጵያ ጥራይ 90,000 መይቶም ነይሮም ኣብቲ ግዜ እቲ ታሪክ ዝጸሓፍዎ ማለት እዩ። ኣብቲ ግዜ እዚ ዝነበረ ነገር ከዘንቱ ከሎ እቲ ሰብ ቤተሰብካ ንምቕባር ዘቃብረካ ሰብ ኣይርከብን ነይሩ። መን እዩ ከይዱስ ዝኹእተልካ ዓቕሚ ዘለዎ? ከም ገለ ዓቕሚ ረኺቦም ከይዶም ኩኢቶም ሬስኦም ክወስዱ ከለዉ ገለ ዝመጸ ጉድጓድ ረኺቡ ቀቢሩሉ ኸይድ። እቲ ታሪክ ኣብቲ ግዜ እቲ ዝኾነ ክዝርዝሮ ከሎ ብዙሕ ዘስካሕክሕ ነገር ኢኻ ትሰምዕ። እቲ ዝኾነ ነገር ግን እቲ ሰብ ኢሉ ታሪክ ከም ዝምህረና ሲ ካብ ታሪክ ከም ዘይንመሓር ኢና ንርዳእ ኢሉ። ካብቲ ዝሓለፈስ ስቲል ሰብ ኣይመሓርን እዩ። ኣብቲ ግዜ እቲ እውን ክጥንቀቁ ዝኽእልዎ ብዙሕ ነገራት ከለዉ ከይተጠንቀቁ እዩ ከም ዝሞቱስ እዩ። ክንጥንቀቕ ኣለና እዩ ዝብል እቲ ሰብ። ምጥንቃቕሲ ወሳኒ እዩ። ብዘይ ምጥንቃቕ እዩ ቤተሰብ ንቤተሰብ ተለኻኪሙ ኣብቲ ግዜ እቲ እዚ ጠፊኡ። ሕጂ ክንጥንቀቕ ኣለና ይብል ነይሩ። እግዚኣብሔር ግን ንሕና ብቃሉ ገይሩ ይምእደና። ፍቓዱ ኣብ ሰማይ ዘላ ኣብ ምድሪ ትኹን ክብል ከሎሲ ሰባት ስኢሎም ብኸምኡ እውን ክጠፍኡ ፍቓዱ ኣይኮነን። ነገር ግን ኣብ ዓለም፣ ኣብ ዝወደቐት ዓለምሲ እንተ ቫይረስ ብምግቢ ድዩ፣ እንተ ብኣየር ድዩ፣ እንተ ብተፈላለየ ተፈላለየ ጸበባን ሽግርን እንታይ ኣሎ? ኣብ ምድሪ ኣሎ ማለት እዩ። ስለዚ ንሕና ናብ እግዚኣብሔር ኣምላኽና ንቐርበሉ ካብ ተፈላለየ ጸበባ እውን ዝናገፍ ኣምላኽ ከም ዘሎ ስለ ንፈልጥ፣ እዚ እውን ንኻልኦት እንታይ ክንገብር? ሃዲኦም እግዚኣብሔር ኣምላኽ ከመስግኑን ንእግዚኣብሔር ኣምላኽ ከም ክፈልጡ ክንነግር ስለ ዝግብኣና። ስለዚ መንግስቱ እንዳተጸበና ፍቓዱ ክንገብር ኢና ተጸዊና። ኣሜን። ናይ እግዚኣብሔር መንግስት ንጽበይ፣ ኣብ ምድሪ ድማ ፍቓዱ ንገብር። ማቴዎስ 7:21 ሲ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። ስለዚ ፍቓድ ኣምላኽ ምግባር ይግብኣና እዩ። ፍቓድ ኣምላኽ ምግባር ዋጋ የኽፍል እዩ። ኣይኮነን ንዓና ንደቂ ሰባት ፍቓድ ኣምላኽ ምግባር፣ ንወዱ እኳ እንታይ ገብርዎ ኣሎ? ኣገቢርዎ እዩ፣ ዋጋ ኣኽፊልዎ እዩ። ወዱ ባዕሉ ሲ እንታይ ገይሩሉ? ዋጋ ከፊሉ እዩ። ናይ እግዚኣብሔር ፍቓድ ክፍጽም ከሎ ጌታ የሱስ ሲ ዋጋ ከፊሉ እዩ። ኣብ ሉቃስ 22:42 ሲ ኣቦይ ፍቓድካ እንተኾይኑስ እዛ ጽዋእ እዚኣ ካባይ ሕልፋ፣ ግናኸ ፍቓድካ እምበር ፍቓደይሲ ኣይኩን እናበለ ጸለየ። ፍቓድካ እምበር ፍቓደይ ኣይኩን ኢሉ ጸልዩ። ስለምንታይ? እታ ጽዋእ ከባድ እያ ነይራ፣ ዋጋ ተኽፍል እያ። ስለዚ ፍቓድ እግዚኣብሔር ክንገብር ከለና ዘኽፍል ዋጋ ክህሉ ይኽእል እዩ። ነገር ግን ፍቓድ እግዚኣብሔር እንተኾይኑ ግን ክንገብሮ እዩ እግዚኣብሔር ዝደልየና። ምኽንያቱስ እቲ ዋጋ ዓቢ ስለ ዝኾነ፣ ንርእሱ ስለ ዘግዘአ ንፍቓድ ኣምላኽ፣ እግዚኣብሔር ድማ ካብ ሽም ኩሉ ንላዕሊ ሽም ሃቦ ይብለና። ኣሜን። ንርእስኻ ኣምላኽ ፍቓድ ክተግዝእ ከለኻ ክብረት እምበር ውርደት የብሉን። ዋጋ ዘኸፍል ክኸውን ይኽእል እዩ። ነገር ግን መወዳእቱን መፈጸምቱን እንታይ እዩ? ክብረት እዩ። እግዚኣብሔር ዝተመስገነ ይኹን። ኣብ ቀዳማይ ጴጥሮስ ምዕራፍ 4ስ ሓንቲ ቃል ንረክብ ኢና ነዚ ሓሳብ ዝድግፈለይ። ደጊም ካብ 1 ጀሚረ ከንብቦ እየ። ደጊም ክርስቶስ ምእንታና ሓሳር መከራ ካብ ጸገበስ፣ ቀዳማይ ጴጥሮስ ምዕራፍ 4 ካብ 1 ጀሚረ እየ ዘንብቦ ዘለኹ። ብስግኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ፣ ነቲ ብስጋ ዝተረፈ ዘመን ፍቓድ ኣምላኽ እምበር ፍትወት ሰብ ምእንቲ ከይትነብሩ፣ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። ኣሜን። እቲ ብስጋ ዝተረፈ ዘመን ንፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ። ኣሜን። ንፍቓድ ኣምላኽ እምበር ንፍትወት ስጋ፣ ንፍትወት ሰብ ክንነብር ኣይኮናን ናብ ጎይታ ድመጻና። እግዚኣብሔር ዝተመስገነ ይኹን። እታ ቀጻላይ ሳልሳይ ሓሳብ ንሪኣ እንታይ እያ? ናይ ዕለት እንጌራና ሎሚ ሃበና። እግዚኣብሔር ይመስገን። ብዛዕባ ጽባሕ ክንጭነቕ ከም ዘይብልና ኣንተወይ ጠቒሰያ ነይረ። እግዚኣብሔር ናይ ዕለት እንጌራ ዘዳሉ ኣምላኽ እዩ። ኣሜን። እግዚኣብሔር ሲ ነታ ትኽፈታ፣ ነታ ጎሮሮስ፣ ነታ እንታይ ዝገብር ኣምላኽ እዩ? ዝምግብ ኣምላኽ እዩ። መዝሙር 34:10 እንታይ ይብለና? ኮራኹር ኣናብስ ይስእኑን ይጠምዩን፣ ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይጎድሎምን። ኣሜን። እግዚኣብሔር ዝደልዩ ካብቲ ናይ ዕለት እንጌራ፣ ካብቲ ሰናይ ነገር እንታይ ኣይኮኑን እዮም? ኣይጎድሉን እዮም። እግዚኣብሔር ይመስገን። ስለዚ ናይ ዕለት እንጌራ እግዚኣብሔር የዳልው እዩ ነቶም ናቱ፣ ነቶም ንፍጥረት እኳ ዝምግብ ኣምላኽ እኮ እዩ። ኣይኮነን ሲ ብክርስቶስ ኢየሱስ ዋጋ ከፊሉ ህይወት ንዝሃባ ነፍሲ ተሪፉ። ስለዚ ብንበልዖ ንሰትዮ ነገር እንፈርህ ሰባት ክንከውን የብልናን። ቀጺላ ዘላ ሓሳብ ክሰግር፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና። ስለዚ ክንሪኦ ከለና ናይ እግዚኣብሔር ሓሳብ ኣብዛ ሓጻር ትመስል ጸሎትሲ ብዙሕ ነገር ዝሓዘት እያ። ምስ እግዚኣብሔር ህብረት ክንገብር ከለናሲ ኣብ ኤፌሶን ክዛረብ ከሎሲ፣ ግና ከምቲ ኣምላኽ ብክርስቶስ ይቕረ ዝበለልኩም ነንሕድሕድኩም ተላዋሃትን ተደናገጽትን ኮይንኩም ይቕረ ተባሃሉ። ስለዚ ምህረት ዝረኸብና ሰባት ስለ ዝኾንና ንምህረት ደንጓይ ክንከውን የብልናን። ብፍላይ ኣብዚ ዘመን የድሊ ድዩ? ብፍላይ ኣብዚ ሰዓት እዚ ሲ ይቕረ ዘይምባል ይከኣል ድዩ? ዋስትና ኣብ ዘይብሉ ሰባት ሲ ፊውቸሮም ኣብ ፍርሒ ኣብ ዘሎ ታይም ሲ እንታይ ውሕስነት ኣለካ? ነየናይ ዘመን ኢኻ ቂምታን ሕሕታን ሒዝካ ምስ ሓውኻ ክትመላለስ? እንታይ ግራት እዩ፣ እንታይ ገለ እዩ ዘባእሰካ? ጽባሕ ናትካ ምዃኑ ርግጸኛ ብዘይኮንካሉ ነገር ትበኣስ። ስለዚ ኩነታቱ ባዕሉ ሲ እንታይ ዝገብር እዩ ማለት እዩ? ሰባት ሲ ከምቲ ይቕረ ዝተባህለሎም ይቕረ ክብሉ። ነገር ግን ኣብዚኣ ግምጥል ኣቢልዋ ሲ ከምቲ ይቕረ ዝበልኩሙ ከምኡ ድማ ከምቲ ዝሓደግኩምዎ ከምኡ ክሕደገልኩም ይበል። ስለዚ ንሕደገልካ ኣብ ክርስትና ድሕሪ መጺኻ ሲ ብቂምታን ብክስታይን ሲ ኮይንካ ንኣምላኽ ምህረት ንኽትሓትት ኣይኮንካን ተጸዊዕኻ። ኣቐዲምካ ንስኻ እንታይ ክትገብር ኣለካ ማለት እዩ? ይቕሬታ ንሱ ቅድሚ ምሕታትካ ሲ ኦረዲ ይቕርታ ተገበረልካን ምሕረት ዝረኸብካን ሰብ ስለ ዝኾንካ፣ ሕጂ ብዛዕባ ይቕሬታሲ ሰብ ከይበለካ እውን ንስኻ እንታይ ገብረሉ ኣለካ? ይቕረ ክትብል ኣለካ። ከምቲ ንስኻ ተሓደግከዎ ድማ፣ ከምቲ ዝሓደግናልኩም፣ ከምቲ ዝሓደግናዮስ በደልና ህደገልና ኢልኩም ጸልዩ ኢሉ። ስለዚ ንስኻ ኢኻ ቀዲምካ እንታይ ትገብር? ትሓድግ ማለት እዩ። ኣይትጸበይ እዩ ዝብለና ዘሎ። ምኽንያቱስ እሱ ድማ ንዓኻ ክሓድገልካ፣ ክሕደገልካ ተኾይኑ፣ ንስኻ ድማ ሓዳጊ ኮይንካ ክትከይድ ኣለካ ማለት እዩ። ስለዚ ናይ ብሓቂ ማለትና ኮይኑ ክንጽልያ ከሎናሲ፣ ንሕና ዝበደሉና ከም ዝሓደግናሉ በደልና ህደገልና ክንብል ከለና፣ ናይ ብሓቂ ውሽጥና በዚ ነገር እዚ ተኣማሚኑ ክኸውን ኣለዎ። እንተዘይኮይኑ ጸሎት ፈሪሳውያን እዩ ዝኸውን። ዘይሓደግናሎም፣ ዝተቐየምናዮ፣ ብዙሕ ነገር ኣብዚ ሒዝና በደልና ሕደገልና ተይልና ኣይትሓልፍን እያ፣ ኣይትኸይድን እያ ማለት እዩ። ስለዚ እቲ ፕሪንስፕል እንታይ እዩ ይብለና ኣሎ? ከምቲ ዝሓደግናሎም ኢልካ ብትብዓት ሓዲግካ ቅረብ እዩ ዝብለና ዘሎ። ስለዚ ሕደግ፣ ሕደጊ፣ ንሕደግ። ዝሓዝናዮ ነገር ኣይጠቅምን እዩ። ካብ ኣምላኽ ምሕረት ንኸይንቕበል ይዓጽወና እዩ። ስለዚ ብኻልእ ነገር እንታይ ትገብረሉ? ውሽጥኻ ግራንጅ ቂምታ ሒዙ ትመላለሰሉ ዘይኮነስ እዩ፣ ነጻ ኮይንካ ንስኻ እውን ምስ ኣምላኽ ነጻ ንኽትከውን እዩ ፈቓድ ኣምላኽ። ስለዚ እዚ ጸሎት እዚ ናብ ከምኡ የእትወና። ኣሜን። ናብ ከምኡ የእትወና። ምኽንያቱ ሲ ውሽጥና ካልእ ኮይኑ ኣብ ቅድሚ ኣምላኽ ካልእ እንተኾንና ትርጉም የብሉን፣ ፈውሲ ኣየምጽእን እዩ፣ ቅቡል ኣይኮነን። ኦረዲ ተማሂርካ ኢኻ። ሕጂ ግን ከም ኣማኒ ክትመላለስ ከለኻ ግን ንስኻ እውን እንታይ እንዳገበርካ ናብ ኣምላኽ ቅረብ። በቃ ምሕረት ዝረኸብካ፣ ምሕረት ዝጠዓምካ ሲ ምሕረት ንኸይትሕብ ምኽንያት ክህልወካ ኣይግባእን እዩ። ብምሕረት ተመላለስ፣ ብምሕረት ንመላለስ። ሉቃስ 6:37 እንታይ ይብለና? ኣይትፍረዱ፣ ኣይክትፍረዱን ኢኹም። ኣይትኾንኑ፣ ኣይትኹነኑን ድማ ኢኹም። ሕደጉ፣ እንታይ ክገብረልኩም እዩ? ክሕደገልኩም እዩ። ስለዚ ናይ እግዚኣብሔር ቃል ግሉጽ እዩ ማለት እዩ። ሕደግ፣ ክሕደገልካ እዩ። ነዚ እንዳረገጽና ክንመላለስ ፈቓድ ኣምላኽ ኣይኮነን። ንሰባት ክንፈርድ ፈቓድ ኣምላኽ ኣይኮነን። ንሰባት ክንኩንኖም ፈቓድ ኣምላኽ ኣይኮነን። ምኽንያቱ በቲ እንኹንኖ ክንኩነን ኢና፣ በቲ እንፈርዶ ክንፍረድ ኢና። ቁጽሪ 13 ዘላ ሓሳብ እንታይ ንብል ንረክብ ኢና? ካብ ክፉእ ኣድሕነና እምበር ናብ ፈተና ኣይተእትወና። እዚኣ ኣብዚ ታይም እዚ ብጣዕሚ ተድሊ እያ። ኣይኮነን ድዩ? ካልእ መምለቒ የለን፣ ካልእ ኣማራጺ የለን። እግዚኣብሔር ጥራይ ይሓልወና። ኣሜን። ካብ ክፉእ እግዚኣብሔር ይሕልው እዩ። እግዚኣብሔር ብዝርድኣና መንገዲ፣ ብዘይርድኣና መንገዲ ብሰላም ወፂእና የእትወና ኣሎ። ዛትስ ዋይ ኣለና። እግዚኣብሔር ይመስገን። ሕጂ እውን እግዚኣብሔር ሓላዊ ከም ዝኾነ፣ እግዚኣብሔር ካብ ክፉእ ከም ዝሕልው እንታይ ንግበር? ንተኣመኖ። ካብ ክፉእ ኣድሕነን ንበሎ። ኣይንመካህ። ኣጉል መንፈሳዊነት ኣየዋፅኣንን። ንፅባሕ ድፈልጥ እሱ እዩ። ካብ ክፉእ ድሕልው ንሱ እዩ። ካብ ክፉእ ኣድሕነኒ ኢልካ ንኣምላኽ ምእማን እምነት ምጉዳል ኣይኮነን፣ ፍርሂ ኣይኮነን። ምእማን ፍርሂ ኣይኮነን፣ ምጥንቃቕ ፍርሂ ኣይኮነን። ስለዚ እግዚኣብሔር ካብ ክፉእ የድሕን እዩ። መልእክተ እያ። እግዚኣብሔር ካብ ክፉእ ይሕልው እዩ። እግዚኣብሔር ካብ ክፉእ ይርኢ። ምኽንያቱ ማስክ ክከላኸለልና ዝኽእል ተወሰነ እዩ። ናትና ጥንቃቄ ክሕልወና ዝኽእል ዝተወሰነ እዩ። ትራፊክ ሕጊ ምኽባርና ክሕልወና ዝኽእል ዝተወሰነ እዩ። እግዚኣብሔር ንከተማ እንተዘይሰሪሕዋ ሰራሕቲ ንኸንቱ እዮም ዝነብሩ። እግዚኣብሔር ንከተማ እንተዘይሓልይዋ ሓለውቲ እውን ንኸንቱ እዮም ዝተግሁ። እግዚኣብሔር እዩ እንታይ ዝገብር? ዝሕልው። ኣብ እግዚኣብሔር ኣምላኽ ክንውከል እዩ ዘዋጽእ። እግዚኣብሔር ኣምላኽ ኣይድቅስን ኣይታኸስን። ስለዚ ሲ ካብ ፈተና ሓልወኒ ክንብሎ ፍቓድ ኣምላኽ እዩ። ፕሪንስፕል ኣምላኽ እዩ። እግዚኣብሔር እንታይ ስለ ዝኾነ? ሓላዊ ስለ ዝኾነ። ኣብ ካልኣይ ተሰሎንቄ እታ እንተወይ ዝበልክዋ ምዕራፍ 3 ቁጽሪ 3 ንረኽባ ሓሳብ፣ ግና እቲ ዘጽንዓኩም ካብ ክፉእ ዝሕልወኩምን ጎይታ እሙን እዩ። ኣሜን። እቲ ዘጽንዓና ካብ ክፉእን ዝሕልወና ንሱ እንታይ እዩ? እሙን እዩ። ኣሜን። ከም ቃሉ ዝርከብ ኣምላኽ እዩ። ክሕልወካ እየ፣ ካብ ክፉእ ክሕልወካ እየ ኢሉሲ ክፉእ እንዳረኣየስ ኣይጠልመካን እዩ። ንሱ እሙን እዩ። ነቶም ዝእመንዎ ቀረቦም እዩ። እግዚኣብሔር ዝተመስገነ ይኹን። ኣሜን። ካብ ዓለም ብዙሕ ክፉእ ነገር ኣሎ። ነዚ እዩ ኣብ ዮሃንስ 17:15 ካብቲ ክፉእ ክትሕልዎም እምበር ካብ ዓለም ክተውፅኦም ኣይኮንኩን ዝልምን ኢሉ ጎይታ ዝጸለየ ነቶም ኣብ ዓለም ክፉእ ኣሎ። ምክንያቱ ሲ እንነብረሉ ዝወደቐ ዓለም ስለ ዝኾነ ኣብ ዓለም ብዙሕ ዘፈርህ ብዙሕ ዘጨንቕ ነገር ክህሉ እዩ። ነገር ግን ካብዚ ነገራት ጎይታ ኣምሊቑ ኣውፂኡስ ኣብ ዝኾነ ስፔስ ከንብረና ኣይኮነን ድሌቱ። ኣብዚኣ ኣብቲ ሽግር ዘለዎ ኣብቲ ክፉእ ኣብ ዘለዎ ግን ንሱ እንታይ ይገብረካ? ይሕልወካ። ኣሜን። እዚ ኣብ ህይወትና ንኽረአ ምስ ኣምላኽ እዚ ጸሎት እንዳጸለና ሕብረት ክንገብር ይግብኣና፣ ክንእመኖ ይግብኣና። ኣብ ማቴዎስ 26:41 ከምዚ ዝብል ቃል ንረክብ ኢና፣ ናብ ፈተና ከይትኣትዉስ ንቕሁን ጸልዩን። ስለዚ ኣብ ኣምላኽ ክንቀርብ ከለና፣ ክንነቅሕ ከለና፣ ብፍላይ እዚ ናይ ምንቃሕ ደወል ኣብ ንሰምዓሉ ታይም ካልእ መምለቂ የለን፣ ካልእ ሶሉሽን የለን። እታ መምለቂ ምንቃሕ እያ። ናብ ፈተና ከይንኣቱ፣ ኣብ ሽግር ንኸይንወድቕ ምንቃሕ እታ ናይ እግዚኣብሔር ሓሳብ ዘለዋ ኣብቲ ጎይታ ዝመሃሮ ጸሎት ንረኽቦ ሓሳብ እዩ። ኣብ ሉቃስ 21:36 ስለዚ ካብዚ ዝመጽእ ኩሉ ነገር ንምምላቕን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እናጸለኹም እንታይ ግበሩ? ንቕሑ ይብል። ስለዚ ካብዚ ዝመጽእ ኩሉ ሎሚ እዚ መጺኡ ኣሎ፣ ጽባሕ ካልእ ክመጽእ ይኽእል እዩ። ካብ ኩሉ ግን ክነምልቕ እንተኾይንና፣ ክንተርፍ እንተኾይንና ምንቃሕ የድልየና። ምንቃሕ ናብ ኣምላኽ። ኣሜን። እዚ ናይ ምንቃሕ ደወል ይኹነልና። ኣብ መወዳእታ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ይብል። እግዚኣብሔር ዝተመስገነ ይኹን። ስለዚ መንግስቲ ናይ እግዚኣብሔር እያ። መንግስቲ ኣብ ምድሪ ብዙሕ መንግስታት ኣለዉ። እዚ ኣብ ምድሪ ዘሎ መንግስታት ግን እንታይ ዝገብር እዩ? ዝሓልፍ እዩ። ኣሜን። ናይ እግዚኣብሔር መንግስቲ ግን እንታይ እያ? ዘለኣለም ጸኒዓ ትነብር እያ። ናይ ዘለኣለም መንግስቲ ወረስቲ ኢና። ናይ እግዚኣብሔር መንግስቲ ዜጋታት ኢና። ኣሜን። ናይ ምድሪ ዝተፈላለየ ፓስፖርት ክህልወና ይኽእል እዩ። ነገር ግን ብክርስቶስ ኢየሱስ ሰማያዊ ዜግነት ዝረኸብና ሰባት ኢና። ኣድራሻ ኣለና። ኤክስፓየር ዴት ዘይብሉ፣ ዘይወድቕ፣ ምሕዳስ ዘየድልዮ፣ ብክርስቶስ ኢየሱስ ደም ዝተሓትመ ዜግነት ኣለና። መንግስት ናቱ እያ፣ ናይዚ መንግስቲ ድማ ዜጋታት ኢና። ሓይሊ ናቱ እዩ። ካልእ ማንም ሓያል የለን፣ ካልእ ማንም ስልጣን ዘለዎ የለን። እዚ ንሪኦ ዘለና ኣብ ምድሪ ዘሎ መረድኢ እዩ። ሓይሊ ናይ እግዚኣብሔር እዩ። ክእለት ናይ እግዚኣብሔር ጥራይ እዩ። ስልጣን ዘለዎ ኩሉ ክገብር እግዚኣብሔር ኣምላኽና ንሱ እዩ። ስለዚ ክብሪ ዝግብኦ ድማ እሱ ጥራይ እዩ። እግዚኣብሔር ይመስገን። ንማንም ክነኽብር ኣይተጸዋዕናን። ክብር ኣብ ህይወትና ዝግብኦ ንሱ ጥራይ እዩ። ኣብ መወዳእታ ኣብ መዝሙር 46 ኣብ ቁጽሪ 2 3 ሲ ከምዚ ዝብል ቃል ንረክብ ኢና። መዝሙር 46 እግዚኣብሔር ይመስገን። ከምዚ ይብል፣ ካብ 1 ጀሚረ ከንብቦ። ኣምላኽ ንዓና መዕቆብን ሓይልን ብጸበባ ፍጹም ፍጡን ረድኤትን እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሓመመን እንተኣረፈን ኣፈረን፣ ኣኽራን ብነድሮም እንተንቀጥቀጡ፣ ንሕናስ እንታይ ንገብርን ኢና? ኧረ ኣይስማዕንን እዩ። ኧረ ኣይስማዕን። ክንፈርህ የብልናን። ዝመጸ ነገር እንተመጸ፣ እዚ ንሪኦ ዘለና ኣብዚ መዓት፣ እዚ ንሪኦ ዘለና ጭንቂን ከቢድ እዩ። ኣኽራን ብፍላይ ማያት እንተዘነመን እንተኣፈረን፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ኣብ መዓሙቕ ባሕሪ ዘሎ ኣኽራናት እንተተናወጹ፣ ኣውስትራልያ እውን ሰርቫይቭ ኣይትገብርን እያ። ሱናሚ ድዩ ገለ መለ መጺኡ ክደፍነካ እዩ። ተረዲእካ? ስለዚ ከምዚ ዓይነት ጥፍኣት እውን እንተመጸ እንታይ ኣይንገብርን ኢና? ምክንያቱ ብኻልእ ነገር ኣይፈርህን ኢልካ መስገር የለን። ኣምላኽ ምሳኻ ተኾይኑ ግን እወ ኣይንፈርህን። እግዚኣብሔር ይመስገን። ምክንያቱ ተስፋ ምስኡ። እዚ ቃል እዚ ድማ እሙን እዩ። ቃሉ እሙን እዩ ዝብለና ናይ ማቴዎስ 24:35 ሲ ሰማይን ምድርን ክሓልፍ ይቐልል፣ ክሓልፍ ቃልካ ግን እንታይ ኣይገብርን እዩ? ኣይክሓልፍን እዩ። ሰማይን ምድርን ይሓልፍ እዩ። ናይ እግዚኣብሔር ናይ ተስፋ ቃል ግን እሙን እዩ። ስለዚ ሲ በዚ ተስፋ ቃል ሓይሊ ናይ እግዚኣብሔር እዩ። እዚ ኩሉ ማዕበላት እንተመጸ እግዚኣብሔር እዩ ሓያል፣ እግዚኣብሔር እዩ ስልጡን። ንኡ ኣሚንና ብኡ ክንሰግር ኢና። ተሲና ክንጽሊ ኢና። እግዚኣብሔር እቲ ዛረበና ቃል ናይ ብሓቂ ኣብ ውሽጥና ከስምሮ፣ ኣብ ውሽጥና ክሰማማዕ ማለትና ኮይኑ፣ ኣብ ሰማይ ትነብር ኣቦና፣ ስምካ ይቀደስ ክንብሎ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ዝኾነሲ ኣብ ምድሪ ይኹን። ኦ ሃሌሉያ። ናይ እሌት እንጌራና ሃበና። ኦ ጎይታ፣ ብምህረት ክንመላለስ፣ ንሕና ከም ዝሓደግናሎም በደልና ሕደገልና። ጌታ ሆይ፣ ብሓቂ ኣብዚ ዘመን ፍቓድካ ኣብዚ ምድሪ ክንፍጽም፣ ሃሌሉያ። ምስ ሓውና መዳ ክንጽሊ ኢና እስቲ። እግዚኣብሔር ይመስገን። ሃሌሉያ። ሃሌሉያ። የሱስ ጎይታ እዩ። ክብሪ ንእግዚኣብሔር ኣምላኽና ይኹን። ኢየሱስ ጎይታ እዩ። ምድሪ እኳ ተተገልበጠት ኢሉ ኣብቲ ከንብቦ ዝጸንሐ እግዚኣብሔር ይመስገን። እስከ ደው ኢልና ክብሪ ሂብና ንኣምላኽ ክንውዲ ኢና። ሎሚ እውን የሱስ ይባረኽ። ኢየሱስ ይባረኽ። ኢየሱስ ይባረኽ። መምለጢ የሱስ ጥራይ፣ መድሓኒ የሱስ ጥራይ። ክብሪ ንኣምላኽና ይኹን። እስከ እግዚኣብሔር ናይ ምንቃሕ መንፈሱ ኣብ ነፍሲ ወከፍ ቤት ይልኣኽ በጌታ በኢየሱስ ስም። እዚ ግዜ እዚ ሕማቕ እዩ፣ እዚ ግዜ እዚ ኸዓ ጽቡቕ እዩ። ንኣምላኽ ፊት ንፊት ንርእየሉ፣ ጎይታና ሓይሊ ንቕበለሉ። የስ፣ እዚ ምስ ረኣኹም ሲ ቅንዕ በሉ ኢሉ፣ ምድሓንኩም ከም ዝቐረበ ፍለጡ። የሱስ ይባረኽ። እስከ ከም ኣመንቲ ንጸሊ። ናይ መጨረሻ ዝደኸመ ክብርትዕ፣ መንፈስ ቅዱስ ኣብ ነፍሲ ወከፍ ቤት። ዎ ሃሌሉያ። ክንዲ መግቢ ክንዲ እንጌራ እዩ እሱ። ክንዲ ኩሉ እዩ ንሱ። የሱስ እንተሎ ኩሉ ኣሎ። ስሙ ይባረኽ። እስከ ንሓድሕድና ምብርታዕ መታን ክኾነልና፣ ናይ እግዚኣብሔር መንፈስ ኣብ ነፍሲ ወከፍ ቤት ክመጽእ፣ ኣብ ደቅና ክመጽእ እግዚኣብሔር ኣምላኽ። ዎ ሃሌሉያ። እንሆ ቤተ ክርስቲያን ኣብ ገዛ ገዛ እያ ትብርትዕ፣ ሓዊ ሓዊ ትጨኑ። ምዕባይ ኣብ ግልኻ ሓዊ ሓዊ ትጨኑ። ስለዚ እግዚኣብሔር ኣበርቲዑ ከውጻና፣ በዚ መከራ እዚ ተኾሊዕና ክንወጽእ፣ ደሚቕና ክንወጽእ፣ ዓቢና ክንወጽእ፣ ተለዊጥና ክንወጽእ። ኢየሱስ ንሱ ይከኣሎ እዩ። ኢየሱስ ንሱ ይከኣሎ እዩ። በጌታ በኢየሱስ ስም ሰማያት ይከፈት፣ ናብ ህዝብኻ ዝናብ ይዝነብ። ጎይታ ንጽሊ ኣሎና። ብሽም ኢየሱስ ክርስቶስ እግዚኣብሔር እነምልጠሉ ሓይሊ ኣለካ፣ እነምልጠሉ ጥበብ ኣለካ፣ እነምልጠሉ ምኽሪ ኣለካ። ኣብዚ ስለ ዘለናን ስለ ኩሎም ቅዱሳን ንጽሊ ኣለኹ። ዝናብካ ኣብ ነፍሲ ወከፍ ቤት ይዝነብ። እንሆ ፍርሃት ሞት ዝተቐንጠጠ ይኹን። ህድእ በል እሞ ኣነ ኣምላኽ ምዃነይ ክትፈልጥ ኢኻ ጽሑፍ እዩ። ኣብቲ ህድእ ዝበለ ንፋስ ድማ እግዚኣብሔር ኣብኡ ነበረ ጽሑፍ እዩ። ልቢ ኩላትና ዝሃደአ ይኹን። ካብዚ ንሪኦ ኩነታት እግዚኣብሔር ትዓቢ። ኢየሱስ ይዓቢ። ጎይታ ይዓቢ። ጎይታ ይዓቢ። ካብ ኣብ ደገ ዘሎ ኣብ ውሽጥና ዘሎ የሱስ ይዓቢ። ነፍሲ ወከፍ ቤት ትብዓት ይምላእ። ነፍሲ ወከፍ ቤት ሓይሊ ይምላእ። ነፍሲ ወከፍ ቤት ክብሪ ይምላእ። በኢየሱስ ስም ብዝግባኣካ ክበር እግዚኣብሔር። ብኣንደበትና ክበር፣ ብሓሳባትና ክበር። ኣቦ ዘየደቅስ መንፈስ ይምጻና፣ ዘንቅሕ መንፈስ ይምጻና። ንነፍሲ ወከፍ እጽሊ ኣለኹ፣ ተዋሓደ ሓደ ሰብ ሒዙ ይውጻእ ካብዛ መከራ፣ ናብ መንግስትኻ ድማ ይእቱ። በጌታ በኢየሱስ ስም። እንሆ ኣብ ራዕዲ ዘሎ ህዝቢ ሓበሻ ኩሉ ጸልማቱ ዝተቐንጠጠ ይኹን፣ ፍርሃቱ ዝተቐንጠጠ ይኹን። ካብዛ ንነብረላ ምድሪ እግዚኣብሔር ልዕሊ ኩሉ ብፍርሃት ብጭንቀት ክቐትል ዝፍትን ኩሉ ዝተሰብረ ይኹን፣ ዝተሰብረ ይኹን። መኳንንትና ንባርኾም፣ መራሕቲ እዛ ሃገር ንባርኾም። ከም ናይ ዮሴፍ ዝበለ ጥበብ ሃቦም፣ ከም ናይ ዳንኤል ዝበለ ጥበብ ሃቦም። ጌታ ሆይ፣ ክፉእ ይመጽእ እሞ መውጽእ ኣለካ። እግዚኣብሔር ንኹሉ ህዝቢ ኣምላኽ፣ ንኹሉ ህዝቢ ዓለምን ምድሓን ይኹነሉ። ካብዚ መከራ እዚ ምምላጥ ይኹን። እዚ ሕማም እዚ በጌታ በኢየሱስ ስም ደው ይበል፣ ደው ይበል፣ ደው ይበል፣ ደው ይበል። በኢየሱስ ስም ደው ይበል። ስለ ሃገርና ኤርትራን እግዚኣብሔር ስለ ኩሎም እሱራታን ንጽሊ ኣለና። የሱስ ኢኻ ሕጂ እውን ደለኻዮም። ኣቦ፣ ካብዚ መዓት እዚ ንኹሉ ህዝቢ ክትሕሉ ንጽሊ። ጌታ ሆይ፣ ንህዝቢ ኤርትራ ክትድንግጸሉ፣ ብምሕረትካ ክትጋርዶ ንጽሊ። ደሓን ይኹን እቲ ጎረባብቲ፣ ደሓን ይኹን ኩሉ እግዚኣብሔር። በጌታ በኢየሱስ ስም እግዚኣብሔር ኣምላኽ፣ ኣብቲ መድሃኒት ዘይብሉ መድሃኒት ኢኻ እግዚኣብሔር። ኣብቲ ገንዘብ ዘይብሉ ገንዘብ ኢኻ እግዚኣብሔር። በጌታ በኢየሱስ ስም ስለዚ ድኻ ህዝቢ፣ ስለዚ ጭኑቕ ውጹዕ ህዝቢ ንጽሊ ኣለና። እግዚኣብሔር ኣምላኽ፣ ኣብ መንጎ እዚ ሕማም እዚ ጣልቃ ኣቲኻ ክትጋርዶ ንጽሊ። ጌታ ሆይ፣ መብዛሕትኡ ዓቢ ሰብ እዩ ዘሎ እሞ እግዚኣብሔር፣ በዚ ሕማም እዚ ሓደ እኳ ኣይለኸፍ ይብል ኣለኹ። ሓደ እኳ ኣይጎዳእ ይብል ኣለኹ። ቤት ነፍሲ ወከፍ ደሓን ይኹን። እንሆ ብቐጽሪ ሓዊ ቁጸሮም ጎይታ፣ ብምሕረት ከልሎም ጎይታ። ንኹሎም ቤተሰብና ንጽሊ፣ ኣሕዋት፣ ኣሓት፣ ወገናትና እግዚኣብሔር፣ ኩሎም እግዚኣብሔር ኣዝማድና ንጽሊ። በጌታ በኢየሱስ ስም ደሓን ይኹኑ። በጌታ በኢየሱስ ስም ደሓን ይኹን። በዚ ቢሉ ብርሃን ይእተዎም ጎይታ፣ ፈውሲ ይእተዎም ጎይታ፣ መንፈሳውን ስጋውን ፈውሲ ይእቶ። ኩሎም ዓበይቲ ኣቦታት ደሓን ይኹኑ፣ ዓበይቲ ኣዴታት ደሓን ይኹና። ጌታ ኢኻ ደለኻዮም፣ መንእሰይ የብሎም፣ ሓይሊ የብሎም፣ ጉልበት የብሎም፣ ግናኸ መንፈስ ቅዱስ ንኣምነካ ኢና እሞ መልኣኽካ ልኢኽካ ጋርዶም ጎይታ። ንስኻ ብሩኽ ኢኻ እሞ ስላዛ ሎማዓንቲ ዝሃብካና ዕድል ተመስገን። ስለ ዘገልግሉና ነመስግነካ ጎይታ። ኩሉ ክብሪ፣ ኩሉ ምስጋና፣ ኩሉ ኣምልኾ፣ ኩሉ ስግደት፣ ኩሉ ግዜ ንዓኻ ይኹን። በጌታ በኢየሱስ ክርስቶስ ሕያው ስም። ናይ ጎይታ ጸጋ ምስ ኩሉና እዩ። ኢየሱስ ጎይታ እዩ። ከም ዝደለኹሞ ሰላም ተባሃሉ። ኢየሱስ ይባረኽ። ክብሪ ንኣምላኽና ይኹን።